ዘረባሲ ምስ ምስትውዓል፣ ምስ ፍልጠት፣ ምስ ጥበብ ይተሓሓዝ እዩ። ኣብ ሓደ ነገር ክትዛረብ እንከለኻ ዕሙቕ ዝበለ ፍልጠት ክህልወካ፣ ዕሙቕ ዝበለ ምስትውዓልን ጥበብን ብዛዕባ እቲ ነገር ክህልወካ ከሎ ዘይከውን ቃል ኣይተውፅእን ኢኻ። ማለት ከተውፅእ እውን ዝከኣል ትኾነስ ግን ኣትሊስት ይትሕት እዩ እቲ ጌጋታት ትገብሮ። ስለዚ ምስዚ ምስ ናይ ከናፍር ተተሓሒዙ ንሪኦ ዘረባ ብመሰረቱ ካብ ምንታይ እዩ ዝመፅእ እንተ ደኣ ኢልና ኣብ ሉቃስ 6:45 ኣፍ ካብ ምልኣት ልቢ እዩ ዝዛረብ እሞ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ሰብ ከኣ ካብቲ ክፉእ መዝገብ ልቡ ክፉእ የውፅእ።